ክላላይሱን፣ ክላላይሱን፣ ክላላይሱን። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ከመይ እኒኢኹም? ሰላም ክትኾኑ ናይ ኩሉ ግዜ ተስፋይን ትምኒተይን እዩ። እንኳዕ ንሰሙነ ሕማማት ብሰላም ኣብፀሐና። እግዚኣብሔር ኣምላኽ ምስቶም ዝፀሙ ይፀንብረና። ኣብ ሰሙን ዘይፀምና ድማ ኣብ ሰሙነ ሕማማት ክንፀውም ብፀጉ ይደግፈና እግዚኣብሔር ኣምላኽ። ኣብ ሰሙነ ሕማማት ዝግበሩን ዘይግበሩን ዝብል ሒዘልኩም ቀሪበ ኣለኹ። ጀሚረ ክስካብ ዝፍጽም ምሳይ ክትጸንሑ ብትሕትና ይላበወኩም። ኣብ ሰሙነ ሕማማት እንገብሮምን ዘይንገብሮምን ነገራት። ሓደ፣ ካህናት መስቀል ኣይሕዙን፣ ንሕና እውን መስቀል ኣይንሳለምን። እዚ ድማ ክብርን ሓይልን መስቀልን ዝተገለጸ ጎይታ ድሕሪ መስቀል ስለ ዝኾነ እዩ። ኣብ ሰሙነ ሕማማት ካብ ሰኒ ክስካብ ዓርቢ ንዘለዉ መዓልታት ናይ ብሉይ ኪዳን ምሳሌታት እየን። እዚ ግዜ ድማ ናይ መስቀል ኣገልግሎት ኣይጀመረን እሞ መስቀል ኣይንሳለምን። ብተወሳኺ ድማ ንስሓ፣ ፍትሓት፣ ቅዳሴ ብጀካ ሓሙስ ስርየትን ጥምቀትን ስብሓትን ኣይወሃብን ኣይግበርን። ኣብ ሕማማት 10 ስርዓተ ጥምቀት፣ ስነ ስርዓት ተኽሊልን ካሊእ ምስጢራትን ኣይፍጸምን እዩ። ኣብ ሕማማት ንዝሞተ ሰብ ፍትሓት ኣይግበረሉን እዩ። መዓዝ ደኣ ይፍታሕ እንተኢልና፣ ሰንበት ሆሳዕና ቅድሚ ሕማማት ምእታዉ ናይ ኩሉ ስርዓት ፍትሓትን ይፍጸም። ንስሓ ወሲዱ ቆና ዝተዋህቦ ሰብ እንተሃልዩ እውን እዛ ዕለት ፍትሓት ንኹሉ ይግበር። ስለዚ ሰንበት ሆሳዕና ከም ምዃኑ መጠን ፍትሓት እውን ስለ ዝግበረልና ኩልና ቤተ ክርስቲያን ክንኸድ ይግባእ። ኣብ ሕማማት ንስሓ ኮነ ቁነና ኣይፍቀድን እዩ። ኣብ ሕማማት ካህናተ መስቀል ክሕዙን ክሳለሙን ኣይግባእን። ምእመን እውን መስቀል ክሳለሙ ብተኣምራተ መስቀል ገጽና ክነማዕትብ ክንሰግድ እንከለና እውን ብትምህርተ መስቀል እንዳገበርና ክንሰግድ ኣይግባእን እዩ። ኣብ ሕማማት ቅዳሴ ኣይቅደስን እዩ፣ ብዘይካ ሓሙስ ጽገቦ። ብዙ መዓልቲ ሓሙስ ቁርባን ዝቐርቡ ሰብ ዓብዪ በረከት ኣለዎ። ዝኸኣልኩም ሓሙስ ክትቐርቡ ጽቡቕ እዩ። ክልተ፣ ብምስዓም ሰላምታ ኣይለዋወጥን። ንዚ ምኽንያት ድማ ይሁዳ ንጎይታና ብምስዓም ንይሁዳ ኣሕሊፉ ስለ ዝሃቦም፣ እቶም ምስዓም ድማ ናይ ሰላም ዘይኮነስ ናይ ክፍኣት ተንኮልን መግለጺ ስለ ዝነበረ፣ ንሕና እውን እቲ ዝነበረ ንምዝኽኻር ኣብቲ ናይ ጎይታ ስቃይን መከራን ንምስታፍ ኣይንሰዓዓምን። ሳልሳይ፣ በዛ ቅዱስ ሰሙን እዚ ዝንበብ ቅዱሳን መጽሓፍትን ዝጽለ ጸሎትን ዝተፈላለየ ዝተመረጸ ክኾኑ ከለዉ፣ ንሳቶም ድማ መዝሙረ ዳዊት፣ ውዳሴ ማርያም፣ ሕማማተ መስቀል፣ ኣብ ሕማማት ክንገንጸሉ ዝግብኦም ጸሎት መዝሙረ ዳዊት 150 ምስ መሃሌ ናይ ሰንበት፣ ውዳሴ ማርያም ምስ ኣንቀጸ ብርሃን ይውድስዋ። ናይ ሰሙን ሙሉእ ኣቃውሞ ተሃሊና ክንበጽሖ ይግባእ። ኣብ ቤተ ክርስቲያን ኮይንና ድማ ምስ ኣቦታትና መዝሙር ዳዊትን ውዳሴ ማርያምን ክንዕድል ከለዉ ክንዕድልን ክንሕግዞምን ከለና ኢና። ተወሳኺ ስለ ናይ ሕማማት ዝገልጽ መጽሓፍቲ ግብሪ ሕማማትን ክነንብብ ይከኣል። ዘይንበብ ድርሳነ ማሕያዊ፣ ናይ ቅዱሳን ገድልታትን ድርሳናትን ከምኡ እውን መልክዓ መልክዕ ወይ ዝኣመሰሉ ኣይድገሙን። ምኽንያቱ እዚ ሰሙን ናይ ቤተ ክርስቲያን ሙሉእ ኣገልግሎትን ብዛዕባ ናይ መድሓንና ኢየሱስ ክርስቶስ ሕማም መከራን ዝዝከረሉ ስለ ዝኾነ እዩ። ራብዓይ፣ ኣብ ሰሙነ ሕማማት ኣብ ጾመ ኣርብዓ ብዝበለጸ ብጾም ጸሎትን ስግደትን ነሕልፎ እምበር ድልየት ስጋ ዝጽገብን ምግብታትን ጎይላታትን ኣይንገብርን። ክርስቶስ ምእንቲ ፍቕርና ስግኡን ተወዲኡን ኣዕጽምቱ ክስካብ ዝረአ ዝተገረፈልና ግዜ እዩ እሞ ፍቕሩ እንዳሓሰብና ብጾምን ስግደትን እንጸንዐሉ እዋን እዩ። ሓምሻይ፣ ከምቲ እንፈልጦ ዝሰገደሉን ዘይስገደሉን መዓልታት ድማ ቀዳም ሰንበት፣ ሚካኤል 11፣ ማርያም 21፣ በዓል ወልደ 29 እየን። ኣብ ሰሙነ ሕማማት ግና ዝኾነ ይኹን በዓል እንተኾነ ስግዳን ኣይቋረጽን። ሕማማት ካብ ኩሉ በዓላትን ዝበለጸ እዩ እሞ ዓመት ውሽጢ ድማ ሓደ ግዜ ዝመጽእ ሰሙን ብምዃኑ ብስግደት ነኽብሮ። ሻድሻይ፣ ናይ ሰሙነ ሕማማት ስርዓት ጾም ካብቶም ዝሓለፉ ናይ ጾም 40 ሰሙናት ቁሩብ ፍልይ ብዝበለ እዩ። ክስካብ ከዋኽብቲ ሰማይ ዝመልኡ ሸውዓተ ናይ ምሸት ንጸውም። እዚ ዝኾነሉ ግና ኣብ መበል ካልኣይ መዓልቲ ምግቢ ይምገብ። እዚ ማለት ድማ ሰኒ እንተዘይተጠዓሞ ሰሉስ ዝበልዑ ድማ ክስካብ ምሸት ሓሙስ ብምጻም ይምገብ። ካብ ሓሙስ ድማ ክስካብ ቀዳም ለይቲ ትንሳኤ ክፍለትን ብምግባር ምጥላቕ በዓል ትንሳኤ ይኸብሩ። ኣኽፍሎት ምጥላቕን ማለት ድማ ካብ ሓሙስ ምሸት ንዘይከኣሉ ድማ ካብ ዓርቢ ምሸት ክስካብ ቀዳም ለይቲ ትንሳኤ ብጾም ምጽናሕ ማለት ኣይኮነን። እዚ ጀሚሩ ድማ እመቤትና ቅድስቲ ድንግል ማርያም፣ ቅዱስ ዮሃንስን ቅዱስ ያዕቆብን ጎይታና ክርስቶስ ካብ ሞት ክሳብ ዝትንስእ እኽሊ ኣይጠዓሙን፣ እኽሊ ኣይንጥዕምን ኢሎም ስለ ዝጾሙ እዩ። ኣብ ግዜ ጾም ከምኡ እውን ኣብ ሕማማት ኣብ ስጋዊ ርክብ ክንኽልከል ይግባእ። እዚ ኑቲ ሓደ ሰብ፣ ሰብ ሓዳር እዩ። እቶም ሓዳር ዘይገበርና ግና ክሳብ ብሕጋዊ ቃል ኪዳን ኣሲርና ንሕና ተመሲልና ዝመስል ንሕዝሲ ካብ ዝሙትን ካብ ስጋዊ ርክብ ኩሉ ግዜ ክንርሕቕ ይግባእ። ኣብ ሕማማት ብዙሕ ጸሎት፣ ብዙሕ ስግዳድን እንዳገበርና ፍቓድ ናይ ስጋና ክነቃልለሉ፣ ካብ ኣምላኽና ምሕረት ክንረኽበሉ፣ ካብ ደጋዊ ስጋ ደጋዊ ነፍሲ ንፈውሰሉ፣ ካብ እግዚኣብሔር ጸጋ ንርከበሉ ሰማያዊ ምስጢራት እንዳሃሉ ሱባኤ እዩ። ስለዚ ኩሉ ክጸውም ይግብኦ፣ ብዘይካ ብኸቢድ ሕማም ኣባት ነብሶም ዝፈቐደሎም እንተዘይኮይኖም ኩሉ ክጸውም ይግባእ። እዚ ዘይጾሞ ግና ልክዕ ካብቶም ዝሰቐልዎ ይሁዳ ኣይፍለን እዩ። ኣብ ሰሙነ ሕማማት ዝንበብ ቅዳሴ መጻሕፍቲ፣ ወንጌል በብመዓልቱ፣ መዝሙረ ዳዊት፣ ሰኒ፣ ማቴዎስ 21:18 ክሳብ 2፣ ማቴዎስ 21 ክሳብ 12፣ ሉቃስ 19፣ ማርቆስ 11 ክሳብ 17፣ መዝሙረ ዳዊት ካብ ምዕራፍ 1 ክሳብ ምዕራፍ 30፣ 31 ክሳብ 30፣ ሰሉስ ማቴዎስ 21፣ 33፣ 27፣ ማርቆስ ምዕራፍ 11 ፍቕዲ 27 ክሳብ 30። ኣብ መዓልቲ ብዝተኻእለ መጠን ናይ ሸውዓተ ዝበለጸ ናይ ካሊእ ኣጽዋማትን ብጾምን ጸሎትን ክንሕልፎ እግዚኣብሔር ኣምላኽና ይደግፈና። ኣብታ ትመጽእ መንግስቲ ሰማያት ይዘክረና። ጾምና ብሰላም ከም ዘጀመረ ብሰላም የፈጽመና። ኣሜን።